እዚ ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትቕንዩ ክቡራትን ክቡራንን? ንሎሚ ኣብ መጽሓፍ ዘተኮረ ትሕዝቶ ክህልወና እዩ። መሪጽናዮ ዘለና መጽሓፍ ድማ ምስክር ጽንዓት እዩ ኣርእስታ። ኣብ ዝሓለፈ 2023 ድማ ናብ ኣንበብቲ በጺሓ። ደራሲ ናይዛ መጽሓፍ እዚኣ ዓንደ መስቀል ክፍለ እዩ። እዚ መጽሓፍ እዚ 56 ምዕራፋት ሓቒፉ 272 ገጻት ዝሓዘ እዩ። ኣብ ውሽጡ ድማ ብርክት ዝበሉ ስእልታት ኣለዉ። ሎሚ ነተኩረሉ ኣውራ ኣውራ ነዛ መጽሓፍ መሰለታ፣ ውሽጣዊ ትሕዝቶኣ፣ ካልእ ዝርዝራት እውን ክንትንክፍ ክንፍትን ኢና። ምክትታልኩም ዕድም። ዓንደ መስቀል፣ ምናልባት ኣብ ዝሓለፈ ሕዳር 2023 ክትሕተም ከላ እዛ መጽሓፍ ምስክር ጽንዓት ብዝብል ኣርእስቲ እያ ቀሪባ ዘላ እሞ፣ ምስክርነትካ ከኣ ኣብዚ ኣስፊርካ ኣለኻ። ካብቲ ተወለድካሉ እዋን ኣትሒዝካ ክሳብቲ መድረኽ ናጽነት ዝነበረሉ፣ ድሕሪ ናጽነት እውን ናብ ተመሊስካ ናብቲ ዓዲ፣ ብድሕሬኹም ህይወት ከመይ ነበረ? እኒ በዓል መን ኣተዉ፣ እኒ በዓል መን ተረፉ፣ እንታይ ዓይነት ኣሕሊፍኩም ዝብል ኣጣሚርካ ኣቕሪብካ ኣለኻ እሞ፣ በቲ ኣርእስቲ ክንጅምር። ስለምንታይ ኢኻ ኸ ጽንዓት ዝብል ኣርእስቲ ከም ምስክርነት ኣቕሪብካዮ? እዚ ዕድል እዚ ዝሃብኩምኒ ቀዳምነት ንሚኒስትሪ ዜና፣ ካብኡ ድማ ተስፋ ኣለም ንዓኻ የመስግን እሞ፣ እወ፣ እቲ ጽንዓት ኢሉ ኣርእስቲ ክህቦ ዝመረጽኩ ነዊሕ እንድዩ ወሲዱ እቲ ዛንታ። ሓንሳብ ስለ ናጽነት ትብል፣ ሓንሳብ ጽንዓት ትብል፣ ሓንሳብ ገለ ምስ በልኩ፣ ኣብ መወዳእታ እቲ ጽንዓት ዝብል ንተጋዳላይ ጥራይ ዘይኮነ ዝገልጽሲ፣ ሕብረተሰብና ንባዕሉ ንኩሉ ህይወቱ ብጽንዓት ዝምክት ምዃኑ፣ ብጽንዓት ዝምክት ምዃኑ፣ ዋላ ኣብቲ መጀመርያ ኣተኣታትዋ ናይቲ ጽሑፍ ጠቒሰዮ ከም ዘለኹ፣ እቲ ሕብረተሰብና እንታይ ዓይነት መሪር ህይወት ኣዴታትና ዘሕልፍኦ ምስ ረኣኹ፣ እምበኣር ከም ሓቂ ክብገስ ከለኹ ብዛዕባ ዛንታ ገድሊ ክገብር ኢለ እየ ብግስ ኢለ። ድሓር ምስ ረኣኽዎ ግን እቲ ጽንዓት ዝብል ናብ ምሉእ ሕብረተሰብና ዝዘዘወ፣ ሕብረተሰብና እውን ንባዕሉ ንኹሉ ህይወቱ ብጽንዓት እንዳመከተ ዝነብር፣ ከም ባህሊ፣ ከም ዕጥቂ፣ ከም ውርሻ ወሪስዎ ዝኸይድ ሕብረተሰብ ምዃኑ ምስ ረኣኹ፣ እታ ምስክር ጽንዓት ትብል ነቲ ህዝብና ዘካየዶ፣ ኣብ እዋን ሰላሙ ይኹን፣ መግዛእቲ ምስ ኣርከበሉ፣ ምስ ግፍዓትን ካልእ ጸገማቱን ይኹን፣ ነዚ ተጻዊሩ ክኸይድ ከሎ፣ ተጋዳላይ ኣብ በረኻ ይኹን፣ ንዘሕለፎ ህይወት ትንክፍ ስለ ዝኾነ፣ እታ መጽሓፍ ምስክር ጽንዓት ዝብል ስም ንኽትሕዝ መሪጸ። ዋላ ካብቲ መጀመርያ ኣትሒዝካ ኣብ መስመር ግዜ ዛንታ፣ እዋናት፣ ዓመታት፣ ኣገዳሲ እዩ መዓስን ኣበይን ንዝብል ሕቶ ዝምልስ። ሕጂ እዚ ካብ ዝኽሪ ጥራሕ ኣይመስለንን። ኣተሓሕዛ ዲያሪ ከመይ ነይርካ? እቲ ኣጠራንፋ ናይቲ ሓበሬታኻ ኸ ብኸመይ እዩ ጀሚሩ? እወ፣ ሓደ ካብቲ ነዚ ዘዕጠቐኒ እውን ንሱ እዩ። ብርግጽ፣ እታ ዓወት ንሓፋሽ ትብል ምልክት ዘለዋ ኖትቡክ ዕድሚኣ ምሉእ ካባይ ኣይተፈለየትን። ብፍላይ ከኣ እቲ ቅድሚኡ ዝነበረ እኳ ከም ተዘክሮታት ኮይኑ ኣብ ህይወትና እንዳ ሰረጸ ዝኸደ ህይወት እዩ ነይሩ። ካብ 84 ግን ክሳብ ናጽነት ብጥንቃቐ ንጸላኢ ምስጢር ብዘይህብ መንገዲ ዲያሪ እናሓዝኩ ከይድ ነይረ። ዲያሪ እናሓዝኩ ከይድ ስለ ዝነበርኩ፣ እቲ ዲያሪ እውን ኣብ መጨረሻ ነዚ ስራሕ እዚ ንክሰርሕ ዝያዳ ኣተባቢዕኒ እዩ። ስለዚ ብጭቡጥ መዓልታዊ ንጥፈተይ፣ ዋላ ካልእ ይትረፍ፣ ክስቶን ክስቶን ተሰዊኦም ኣይኮነትን ትብል እታ ዲያሪ ትገልጾ። ነቲ ምስጢራት ተቃልዕ ኣይኮነትን። ሎም መዓልቲ ዕለት ክንድዚኣ ክንድዚኣ ኣብዛ ቦታ እዚኣ ኣብዛ ቦታ እዚኣ ውዒልና ይብል እሞ፣ ኣብታ ቦታ እቲኣ እንታይ ተፈጺማ፣ እንታይ ነይራ እታ ዕለት እቲኣ ከኣ ኣብ ሓንጎለይ ኣሎ። ከምዚ እናበለ ምስቲ ንጥፈታት እናኸደ እታ ዲያሪ እያ ነዚኣ ወሊዳታ ክብል እደፍር። ጽቡቕ እዩ። ምኽንያቱ ክሪኦ ከለኹ ድሕሪ 84 ዘሎ ኣዝዩ ዝርዝራት እዩ። እቲ መስመር ንባዕሉ ናብ ሓልሓል ገጹ ናብ ጃኒ ክኸይድ ከሎ፣ ድሕሪኡ እውን ናብ ኣፍዓበት፣ ሮራ መንሳዕ፣ ከምኡ እናበልካ ኩሉ ዝርዝራት ኣሎ። እዛ መጽሓፍ እዚኣ ጀሚራ ክሳብ መደምደምታ ትበጽሕ እንታይ መስርሕ ሓሊፋ? እወ፣ ሕጂ መጀመርያ ንኹሉ ብሩህ ክኸውን እዚ ዲያሪ ሒዘ ምስ ጸናሕኩ፣ ኣብኡ እውን እቲ ኣዝዩ ስምዒተይ ዝትንክፍ ኢለ ገሊጸዮ ዘለኹ፣ እዛ ሓንቲ ጋንታሲ ካብ 84 ክሳብ 88 ን4 ዓመት ምሳይ ምስ ተጓዕዘት፣ ኣብ መጨረሻ ኣብዚ ጀንገረን ዝበሃል ከባቢ ናይ ሓልሓል ኣነ ኣቐዲመ ተወጊኤ። እዞም መብዛሕትኦም ደቀይ ክብሎም ዝመርጽ መንእሰያት ግን ሓዊ ሓዊ ዝጨኑ ኣብኡ ተሰዊኦም ይጸንሑኒ እሞ ብጣዕሚ ይስምዓኒ። ካብዚ ተበጊሰ ኣብ 89 ኣብ ሮራ መንሳዕሲ ድሮ ነቲ ናይ ዲያሪ ናብ ጽሑፍ ከስፍሮ ተበጊሰ። ስለዚ እዚ መስርሕ እዚ ካብዚ ኮይኑ ምስ መጸ ድማ በጋጣሚ እታ ዲያርን እታ ኣበግስ ዘበልኩዋ ጽሕፍትን ጠፊኡ እንዲዳ ካልእ ዶኩሜንት ዝበሃል ኣይኣተወንን ኣነ። እዘን ዶኩሜንት እዚአን ግን ሓቂ እዩ ተጠንቂቐ እየ ዝሕዘን ኣትየን ምሳይ። ነዚ ስራሕ እዚ ንኽሰርሕ ከኣ ሓጊዘናኒ። ኣብ ባይታ ስራሕ እውን ሰብ ኩሉ ግዜ ንዓ ግበረለይ ጸገም እዩ። ባዕልኻ ትገብሮ ተኾንካ ግን ኣሽሙ እዩ። ኮምፒተር ምስ ተምሃርኩን ኮምፒተር ምስ ከኣልኩን ከኣ ነዚ ብውሕዱ ጽሟቕ ናይዚ ክስታይ እዚ ኣብ 2005 ኣይርስዖን እየ፣ ኣብ ኮምፒተር ኣስፊረዮ። ካብኡ ምስ ኮነ ሕጂ ዕዮ ገዛ ኮይኑኒ ንዓይ። ክስራሕ ኣለኒ ጥራሕ እንዳበለ፣ ስለዚ ከምዚ ምስ ኮነ እዚ ኮይኑ ማለት እዩ። ኣብ መወዳእታ ድማ ኩሉ ገዲፍና፣ ኮሮና እያ ንኹሉ ሓጊዛ። ኮሮና ምስ ኮነ ድማ ዓጢቐ ነዘን ጽሑፋት እዚአን ለይትን መዓልትን ምስኣ ተዛሪበ፣ በቲ ሕማም እንዳተኸላኸልኩ፣ በቲ ድማ እታ ጽሕፍቲ ነስፈርካ። ጽሕፋ ማለት እዩ። ኣረ፣ ኣብዚ መጽሓፍ እዚ ዝዓበየ ብድሆኻ እንታይ ነይሩ? ኣነ ሕጂ ነዚ ብድሆ ክብሎ ዝኽእል ሓቂ ሓይሽ ንስራሕ ብዙሕ ኣይተጸገምኩን። ሓቂ ድማ ንስድራኻ ንኹሉ ነገር ነፊግካ ኣብኡ ኮፍ ኢልካ ለይቲ ድቃስ ክትከልኦም ቀሊል ኣይኮነን። ሙሉእ ለይቲ ስጋብ ሰዓት 2 ሰዓት 3 ተሓድረሉ እዋናት ክህሉ ከሎ ንባዕሉ ሓደ ብድሆ እዩ። እቲ ቀንዲ ግን ኣነ ክብሎ ዝኽእል እቲ ብድሆታት ከተምጽኦ ትደሊ እሞ ገሊኡ ሽም ጥራይ ትሕዝ፣ እንደገና ሽም ኣቦ ትደሊ፣ ኣንፈት ስእሊ ንክትረኽበሉ ትገብሮ ጻዕርታት ድማ ከቢድ ነይሩ። ቀንዲ ምኽንያቱ እቲ ዝበዝሐ ስራሕ ብዛዕባ ስውኣት ስለ ዝኾነ ነዞም ስውኣት እዚኦም ንኸተስፍርሲ ቁሩብ ኣብ ዝሃልክ ነይሩ። ግን ምስጋና ይኹኖም እንዳ ስነዳ ግን ንኩሉ ነገር ጫፍ መምስ ሃብክዎም እቲ ሓበሬታ ከኣ እናሓገዙ ድሃቡኒ እቲ ዝዓበየ ነዞም ስውኣት እዚኦም ምሉእ ሽሞምን ስእሎምን ከተእቱ ብጣዕሚ ከቢድ ስታይ ነይሩ እምበር ካልእ ክንኡ ብዙሕ እዚ ነይሩ ድብሎ ክታይ የለን። ኣብ ምምስቓል ሓበሬታ ንኣብነት፣ እወ። ዝኽርታት፣ ከም ዝበልካዮ ዲያሪ ነይሩ ክኸውን ይኽእል እዩ። ድሕሪት እውን ምልስ ኢልካ ስለ ተዘንትዎ ካብ ኣተዓባብያኻ ኣትሒዙ ኣብ ምምስቓል፣ ኣብ ምርግጋጽ፣ ደሓር ቅኑዕነት ናይ ምስፋር ከ እንታይ ጻዕርታት ኣካይድካ? እወ፣ ነዚ ድማ ከምቲ ዝበልክዎ ስቕ ኢለ ብሃሳሰ ለባም ኣይኮንኩን። ናስነዳ ሓጊዞምኒ እዮም። ልዕሊ ኩሉ ተወልደ ንማርያም ምልሻ ናይ ብሓቂ ሓጊዙኒ። ከየማሳኸርኩ ዝገበርክዎ ነገር ዳርጋ የለን። እቲ ምስ ተሳእነ እኮ እንዳኸድኩ ስነዳ ናህሰስ እናልኩ ንኹሉ ነገር ዝናገበርና ገዛ ማንዳ እናኸድና ነቲ ዘሎ ስራሕ ንምምስኻር እናስነዳ እዩ ዝያዳ። እሱ ጥራይ ከኣ ኣይኮነን። መዋዕልቲ እውን ኣለዉ። መዋዕልቲ እውን ነዚ ኩነታት እዚ ጌጋ ከይጸሓፍ፣ ዘይነበረ ከይከውን ኣብ ምሕባር፣ ኣብ ምሕጋዝን ከኣ ዓቢ ተራ እዮም ተጻዊቶም። ከም በዓል ዳምባ፣ በዓል ተኽለ ገብረ ሸባ ዝኣመሰሉ ነዚ ኩነታት እዚ በዓል ፍጹም ገረዝግሄር ዓቢ ተራ እዮም ተጻዊቶም። ኣብዚ ቀሊል ኣይኮነን ነቲ ምዝካር፣ ነቲ ተመሊስካ ካልእ ከይመጽእ ምባል እዚታት ኣለዉ። እዚ ናይ ከተማ ስርሒታት ምስ ተጋድሎ ሓርነት ኤርትራ ዓቢ ሽም ዝናን ዝነበሮ ወዲ ዓዋተ ብዝብል ስም ዝፍለጥ እውን ናይ ቀረባ ዘመድካ ምዃኑን ኣብኡ መጺኡ እውን ንዓኹም ኣብቲ መስመር ከለኹም ናይ ህዝባዊ ሓይልታት ዝነበሮ ኩነታት ኣሎ እሞ እስከ ብዛዕባኡ ቁሩብ ክንትንክፍ። እወ፣ ሕጂ ከምዚ ዝበልካዮ መጀመርያ እቲ ህይወት ናይቲ ገጠር እንታይ እንድዩ እቲ መበገሲ ጽንዓት ንኽንብልሲ እንታይ ይመስል እቲ ገጠር እውን ንባዕሉ ምስሊ ክህልወና ኣለዎ እዩ እቲ ኣበጋግሳይ። ብኡ መጠን ድማ ትንክፍ ትንክፍ ኣቢልና ሓሊፍናዮ ኣለና ነቲ ህይወት ናይቲ ገጠር እንታይ ይመስል። ብልክዕ ኣብቲ ንሕና ንኣሽቱ ኮይና ስጋብ 75 ሲ ዝነበረ ግዜ ማለት ስጋብ 74 ከምቲ ኣብኡ ኢለዮ ዘለኹ ብዛዕባ መግዛእትን ደይመግዛእትን ንሕና ናይ ምጉያይ ናብ ጉስነትን ተማሃርኩን ደይተማሃርኩን ናይ ምባልን እምበር ብዙሕ ብዛዕባ ካልእ ንፈልጦ ነገር የብልናን። ኣብዚ ሕጂ እቲ ምረት ናይቲ ገጠራዊ ህይወት ኣብኡ ጠቒስና ዘለና ናይ ብሓቂ መቸም ልዕሊ ኩሉ ልዕሊ ኩሉ ክዝንጋዕ ዘይብሉ ኣዴታትናስ እንታይ ኣሕሊፈን? ናይ ብሓቂ ህይወት ናይ ገጠርሲ ኣዴታትና ምንባረን እየ ትንክፍ ኣቢለዮ ዘለኹ። ረኣያ እሞ ኣዴኻ ለይቲ ተሲኣ ትጥሕን፣ ለይቲ ተሲኣ ትልንቅጥ። ንባዕላ እውን ባዕላ እያ ትገብራ እታ ፀብሒ፣ ባዕላ እያ ትገብራ እታ ቡን፣ ባዕላ እያ ትስንክት። ማይ እውን ኣይተምፃላን ኢኻ። ኣነ እቲ ዝገርመኒ ማይ እውን ሩባ ወሪዳ ዕትሮ ተሓንጊጣ ባዕላ እያ ወሪዳ ተምፅ። ነዚ ኩሉ ዕማም እዚ ኣደ ክሳብ ክንደይ ዳርጋ 90 ካብ ሚእቲ፣ 90ን ገለን ካብ ሚእቲ ትበሎ ነቲ ናብራ ህይወት ናይ ገጠር ይሓልፍኦ ምንባረን ኣዴታትና ተራእዩኒ። ምናልባት ሰፊሕ የለን ኣብኡ ፅብብ ኢሉ እዩ፣ ግን ወካሊ ብዝኾነ ኣዝዩ ፅንኩር ህይወት ከም ዝሓልፍ ዝነበረ ነዚ እቲ ፅንዓት ዝያዳ እሞ ድማ ምስቲ መስፍናዊ ኣተሓሳስባ እውን ንፀቦ ንጓል ክብሪ ደይህብ ግዜ ዝነበረሉ ኣደ ግን ዋና ናይቲ ህይወት ናይቲ ማሕበረሰብ ምንባራ ይረኣየካ። ምስኡ ሕጂ ዓቢና ትምህርቲ መፅእ። ትምህርቲ ሕጂ ኩላ ክመሃር ኢልካ ኢኻ ትሓስብ ትደሊ፣ ግን ክትደልዮ ከለኻ ትምህርቲ ኸ ኩሉ ሰብ ረኽቦ ድዩ ኣሎ ድዩ ኸ ኩሉ ንባዕሉ እቲ ወላዲ ኸ ከምቲ ኣብኡ ጠቒሰዮ ዘለኹ ሲ ቀሊል ኣይኮነን። ኣቦይ ሲ ኣቦ ዓስከር ጥልያን ኮይኑ መይቱ ተጠኒሱ ከሎ እዩ ዝመውት። ተጠኒሱ ከሎ ኣቦ እዩ ሊብያ ከይዱ ኣቦ ዝጠፍእ። ካብዚ ወፂኡ ንዓና ወሊዱ። ድሕሪ እውን እንተኾነ እንታይ ነይሩ? ንፍዮ ነይሩ። ኣርኪብልና እኮ እዩ ዓባይ ሰዓል ነይሩ። ንሓልፎ፣ እዚ ከይተተሓዝና ንሓልፎ ነይርና ዲና፣ እዚ ክልቲኡ ሕማም እዚ። በዚኣ ሕጂ ንስክላ ኢኻ ትወፅእ። ስለዚ ዳርጋ ኩሎም ወለዲ እንታይ ነይሮም ማለት እዩ ኣብቲ ሰዓት እቲ? ውላዶም እቲ ሓደ ብክንደይ ፀገም ወፂኡ ይሰር፣ እቲ ዝበዝሐ ይመውት። ካብዚ ሰሪሩ እንታይ ይደሊ? እቲ ወላዲ ክሕግዞ ደሊ፣ ዓብዩ ክሕግዞ ደሊ። ነዚ ሰጊርካ ኢኻ ትምህርቲ ትኣቱ። ትምህርቲ እውን ንባዕላ ብዕንጨት ውድቕ ኢኻ ትኣትዋ። ካብዚኣ ኣቲኻ ንባዕልኻ ኣብቲ ትምህርቲ ውዒልካ ብጉያ መፂኻ ነቦኻ ክትሕግዞ ትጓየ። ሕጂ ኩሉ እቲ ናይ ገጠር ህይወት፣ እቲ ትምህርትን እቲ ህይወት ገጠርን ተተሓሒዙ እዩ ዝኸይድ። ኣብ ከምዚ ሃዋህው ከለና እናበልና ከዓ እዋን ገድሊ መፂኡ ማለት እዩ። እዋን ገድሊ መፂኡ፣ ገድሊ ጀብሃ ምንቅስቃስ ምስ ጀመሩና፣ ናይ ፀላኢ እውን በቲ ሓደ መፅእ። ሕጂ እዚ ከምዚ ምስ ኮነ ምውዳብ መፂኡ ናይ ጀብሃ ናብቲ ከባቢ፣ ነቲ መንእሰይ፣ ነቲ ንኩሉ፣ ነቲ ዓብዪ ኮታስ ምስ ገድሊ ሌላ ኣንፈትና ናይ ትምህርቲ ይኮነን። ናበይ ከይዱ? ናብ ገድሊ ዘዝዩ። ኣብ ገድሊ ንክዘዙ ከሎኸ ዋ ፅልዋ ናይ ዓቢ ሓውኻ ኣድልየካ። ዘምፀእኻዮ ናይ በዓል ወዲ ዓወተ። ወዲ ዓወተስ ተጋዳላይ ኮይኑ ኣብቲ ግዜ እቲ ንመጀመርታና ክንሪኦም ከለና ተጋደልቲ ሓቂ እዩ። መጀመርያ ዋ ጀብሃ እኮ ሽፍታ እዮም፣ ሽፍታ እዮም። እወ፣ ሽፍታ እዮም፣ ከይቀትልኹም ገለ ዝዓይነቱ እኳ እዩ ነይሩ መጀመርያ ክመፁ ከለዉ። ደሓር ግን እቲ ኩነታት እናመፀ ተራእናስ ጥዑማት፣ ተራእናስ ኣሕዋትና መግለፂ እናመፀ እናመፀ ኣሪኦምና እውን ኣብ ቤት ትምህርትና መፂኦም እዮም ባንዴራና ኣለሃና እኮ ኢትዮጵያ ገዛኢትና ኢሎም ዝተኽልዋ ዘለዉ ነዛ ባንዴራ ኤርትራ፣ ነታ ባንዴራ ኢትዮጵያ ኣውሪዶም ካብዚ እንዳተላለዩና ፀኒሖም ኣለዉ። ካብኡ ምስ መፀ ድማ እንደገና በብቑሩብ በብቑሩብ እንዳፀናሕና ድማ ቅድም ቅድም እቶም ካብዚ ሰብ ሃዲሙ ከይዱ ኣሎ፣ ብፍላይ ኣብ 75 ካብዚ ሃዲሙ ዝኸደ መንቋሕቋሕታ ፀኒሕዎ ኣሎ የረድኣካ። ካልእ እውን ኣርሒቕ ኣቢሉ ንመታሕት ከይዱ ዝፀንሐ እውን ብመጠኑ ብፍላይ ሕሞራ ክየድ ነይሩ ሽዑ። ሕሞራ በፂሖም ዝመፁ ብዛዕባ ገድሊ ገለ መለ ተላልዮም መፁ። ኣብ ርእሲኡ ከምቲ ዝበልካዮ ወዲ ዓወተ ድማ ዕረፍቲ መፂኡ መምህር ኮይኑና። ሓውኻ እዩ፣ ወዲ እኮ እዩ። ልክዕ። ሕጂ ነዚ እንታይ ክኸውን ኢኻ ትደሊ? ከምኡ ክትከውን ትደሊ። ኣይደንጎየን ከዓ ወዲ ዓወተ ፈዳይን ኮይኑ ኣስመራ ኣትዩ። ሕጂ ንሕና ክስታይ የብሉን። እቲ ዝበለፀ ናይ ብሓቂ ናይ ወዲ ዓወተ እፈልጥዎ እዮም፣ ገና እውን ክፅሕፉሎም ምኾኑ። ወዲ ዓወተ ካብቶም ነቲ ናይ ጀብሃ ኣንፃር ሻዕብያ ካልእ ማልእ እውን ዘይቅበሉ ዝነበሩ እዩ። ኣብኡ እውን ከምኡ ኢልካ ኣለኻ። እታ መፅሓፍ እውን ሲ ብሓባር ክውድብ ምስ ደለየ ንሕና ናይ ህዝባዊ ሓይልታት ኢና፣ ምስ በሉ ኩልና ብሓባር እውን ንሰርሕ ኣለና ዝብል ከም ዝነበረ ጠቒስካ ኣለኻ። እዋ። በዓል ባይና ኮይኖም እዮም ዝሰርሑ ነይሮም። እዚ ንባዕሉ ሓደ ዓቢ ዝላ ንቕድሚት እዩ። እዚ እናገበረ ድማ ኣብ መጨረሻ ኣብ ዕዳጋ ሓሙስ ስራሕ ናይ ፈንጂ ንስራሖም ዝጠቅም ማለት ንእንዳ ክሻ ድያ ንገለ ብንጹር ኣይኮንኩን፣ ንምቅጻል እዮም ዝምህርዎም ነይሮም። ንገለ ሰባት ክሰርሑ ኢሎም እናርኣይዎም ከለዉ ተባሪቓቶም። ኣብዚኣ እያ እታ መስዋእቲ ተጋጥሞ ማለት እዩ። ብዓብዩ ግን እቲ ጽልዋ ናይ ገድሊ ብኦም መፅዩ። እቲ ዝዓበየ ኸ ግፍዕታት ጸላኢ ኸዓ ብቐጥታ ኣይደንጎየን። ኣብቲ እዋን እቲ ቀሊል እኮ ኣይኮነን። ሓቂ ሓይሽ ክስራሓሉ እውን ኣለዎ ድብሎ፣ ብፍላይ ምስዚ 50 ዓመት መመሊሱ ዝኽሪ ዝመፀና ዘሎ። ሽዑሲ ጸላኢ በዚ ገይሩ በስመራን መንደፈራን እናኸደ ከሎ ኮለኛ ሓልፍ ነይሩ፣ ድሕሉ ወታደራት ነይሮም። ተጋደልቲ ተጋድሎ ሓርነት ኤርትራ ድማ ኣብ ጒላ መጥቃዕቲ ገይሮም። ዘሎ እዩ። ንጽባሒቱ መጺኡ ቀሊል እኮ ኣይኮነን። ነዘን ሰለስተ ዓዲ እኮ እዩ ሃሚኽወን። ቀሊል ኣይኮነን ኣብዚ ጠፊኡ ዘሎ። 280 ገዛውቲ ነዲዱ። ራእዮ በቲ ገጠር 280 ገዛውቲ ነዲዱ። 100 ዝኾና ጠለበጊዕ፣ 25 ዝኾኑ ከብቲ፣ ኣእዱግ፣ እዚ ኩሉ ጥሪት። ልዕሊ ኩሉ ከዓ ህይወት ሰብ 26 ሰብ መይቶም ኣብ ሰዓት እዚ። ገሊኦም ኣብ ገዝኦም እዮም ነዲዶም። ገሊኦም ሃርሙ ድዩ? ኣብኡ እውን ፍሉይ ነገር ዘለዎም ኣለዉ ገሊኦም። እቲ ናይ ጉዕዞኹም ናብ ሜዳ እውን ሓፍትኻ እውን ፈሊጣ ሽዑ። እቲ ፋስን ምሳርን ክትወፍር ምዃንካ ሓቢእካን ገለን ናብ ገድሊ ኸድካ ኣለኻ። ኣብ ገድሊ እውን ጥሜቱ፣ ጽምኡ፣ ዋላ ዝሓሰኸ እኽሊ ክትበልዑ እውን ኣይከኣልኩምን። ድመረሮ እንተሎ እውን ክምለስ ይኽእል እዩ ተባህለሉ ነይሩ። ድሕሪኡ ቅድሚ ታዕሊም እውን ናብ ደጎል ኣርኪብኩም፣ ምስተን ጋንታታት ኣቲኹም፣ ድሕሪኡ ታዕሊምኩም ናብ ሓይልታት ከድኩም፣ ድሕሪኡ እቲ እዋን እውን ካብ ምሕራር ከተማታት ናብ ምዝላቕ መጺኡ። እዋን ምዝላቕ እውን ብጽንዓት ኢኻ ገሊጽካዮ ዘለኻ እሞ፣ እስከ እቲ ዝኸፍአ ነገር ወይ ድማ እቲ በዳሂ፣ ብፍላይ ኣብቲ እዋን ዕድመ ንእስነትኩም ካብ ከባቢ ሰይድ እሽት ረድሺ በጺሕካ ናብ እንገርነ ክትከይድ፣ ካብ እንገርነ እውን ተመሊስካ ናብ ዓንሰባ ዒላ በርዒድ ከይድካ ክትኣቱ፣ ኣብኡ እውን ብዙሕ ነገራት ኣሎ እሞ፣ እስከ እንታይ እዩ እቲ ጽንዓት ናይ ተጋዳላይ ኣብቲ እዋን እቲ ክትብሎ ትኽእል? ብርግጽ እታ ጽንዓት ስረያ እሞ ተስፊ ካበይ ትጅምር መሲልካ? ከምታ ዝበልካ እታ ታዕሊም ንባዕላ እታ ዝመረረት። ሕጂ ኲናት ጥራሕ ኢና ከም መሪር፣ ከም ጽንዓት ዝሓትት ንወስዶ። ታዕሊምሲ ኣድረሶ ምስ ኣተናስ መጀመርያ ገጹ ከይዱ በዚሕና ኣሎ ሰብ እኳ እዩ ነይሩ ንሻዕብያ ኣብቲ ሰዓት እቲ። ምስ ከድና ኸዓ ኣብ ዓድረሶ ደሓን ካብዚ ካብቲ እቲ መግቢ ጽቡቕ እዩ ነይሩ። ሰሎሙና ምስ ኣተና ግን ከምቲ ዝበልካ ዝሓሰኸ ወዲ ዓከር። ዝሓሰኸ ወዲ ዓከር ጸኒሑ ከመይ ጌርካ ክትበልዖ? ኣናዊ እዚ ምስ ጸንሐ ድማ ሕራይ ንማእቶት ኢልና ድማ ተመለስና ንበዓል ያንጉስ ምስ መጻና ድማ ኣለካ። እቲ ወዲ ዓከርሲ ዝሓሰኸ ኾነ። ኣበይ ከሰንከት? ኣብ እምኒ እኮ ኢና ንስንክቶ። ኣብ እምኒ ንስንክቶ። እቲ እምኒ ክስንክት ከለኻ ንባዕሉ ሓዊ ምስ ረሰነ እቲ እምኒ እንታይ ፈጋዕጋዕ እብል። ዝብላዕ ዘይብልካ ትተርፍ። ስርቆ በሊዕካ ትውዕል። ነቲ ወዲ ሓሰኸ ወዲ ዓከር ስርቆ በሊዕካ ትውዕል። እዚ እናኾነ ከሎ እዩ ማእቶትን ስራሕ እናሰራሕና ድማ ደጎሎ ተታሒዛ። ካብኡ እውን ደጎሎ ከይድና። ኣብ ደጎሎ እውን እኮ ኣቲ ከቢድ እዩ። ክንደይ ሰራዊት እዩ ጠፊኡ ዝጸንሓና ሰራዊት ደርጊ። ንሕና ሓደሽቲ ኮይንና ረኣዮ። ሓደሽቲ ኮይንና ክንመጽእ ከለና ንብረቱ ክንጥርንፍ፣ ነቲ ክንገብር እዚኢታት እናተጓየና ከለና፣ ብዝኾነ ገሌና ንሕና ኣጋጣሚ ኮይኑ ንባጽዕ ከይድና። ኣብኡ መጸካ ሰባት ኢና እኮ። ሪኢኻ ኣለኻ። ወዲ ሓትነይ ድፍእ ኢሉ ዝጸንሓኒ መንገዲ። እናጎየና ከለና መገዲ ጸንሓኒ። ተወጊኡ ደሎ። ደገፊ ግበረለይ ይብለኒ ኣሎ። እንታይ ይግበሮ? ሕለፍ ኢልካ ከኣ እቲ ካልኦት ኣኸዲኦም ካልኦት እዮም ናቶ። ሓድሽ ኮንካ ሕሰቦ። ደርቢኻ ኢኻ ትኸይድ ዘለኻ ሓውኻ ማለት እኮ። እቲ ጽንዓት ረኣዮ ሓቀይ። ሰብ ኢኻ። ኣብዚ ዝኸበደት ኣጋጣሚ ኸዓ ክልቲኦም እዮም ዝፈልጦም እቶም ውጉኣት ትገርመካ። እቲ ኣብ ትምህርቲ ትፈልጦ ነቲ ሓደ መራሕ ዋህዮና ዓርኩ እዩ ነይሩ። እቲ ኣሎ ወለ ይብልዎ ኣብዚ ሰምበል ነይሩ። እዚ ቤት ማእሰርቲ ሓኪም ኮይኑ ይሰርሕ ነይሩ። ሕጂ እውን ባረንቱ ኣሎ። እሱ ንባዕሉ ክልቲኦም ፈልጦም እየ። ከይደ። መጨረሻ ገዲፍናዮም ከይድና። ጽንዓት ኣይሓተተን እዚ ገዲፍካ ክትከይድ። ፈለማ እዋንካ። ፈለማ እዋንካ ሓድሽ ኢኻ። ትፈልጦ ዘይብልካ ገዲፍናዮም ከይድና፣ ግን ኣይደንጎይን። ድሕሪኡ ኣምጺኦሞም። ድማ እቲ ናይ ባጽዕ ድማ ንሕና ኣይተሳተፍናዮን፣ ፊልም ኢና ንርኢ ነርና 77። ማለት ተሳቲፍናዮ እንዲና ኣብቲ ሰሊና ኣይኣተናን ማለት እየ እምበር፣ ንሕና ኣካል ከቢድ ብረት ኮይና ብሞርታር ኢና ንሕግዞም ዘለና። ኣጋጣሚ እቲ ዓወተን ደጎል መሊስና ተዓሊምና ወፂና ማለት እዩ። ቀልጢፍና ድማ ኣሃዱና ምስ ተመደብና እውን ናይ ዓዲ ቀይሕ ድመፅእ። ዓዲ ቀይሕ ድማ ወይ ዝዓደ ዝተባህለትላ ግዜ እያ ነይራ። ቅድም ቀዳድም ደሓን እቲ ውግእ ሕድሕድ እውን ክሳብ ክንደይ ፈታኒ ምንባሩ ንሕና የርከብናሉን። እታ ኣሃዱና ዝኣተናያ ግን ውግእ ሕድሕድ ጠፊኣ ጸኒሓትና እኮ። ቀሊል ጉድኣት ኣይኮነን በጺሕዎም ጸኒሕና። ንሕና ኣብዚ ኢና ንኣቱ ዘለና፣ ኣብ ሓበናት ጉድኣት ዝበጽሖም ኣብ ማይ ዓይኒ መጺእና፣ ግን ኣይደንጎናን። ካብኡ ኸኣ ንዓዲ ቀይሕ ንኸይድ ዘለና። ካብ ዓዲ ቀይሕ እውን ሰይድሽ መጺእና። ኣስመራ ክንኣቱ እዩ ተበገስ ተባሂሉ። ሽዑ እኮ ነስመራ ንምሓዝ እኮ በዚ ብበለዛ እምባደርሆ ተጀሚሩ እኮ እዩ ውግእ። ንሕና ኸዓ ዓዲ ሓወሻ እኮ ኢና ተኣኻኺብና ዘለና ከነጥቅዕ። ሓለፍትና ንግንባር ከይዶም መእተዊኦም ከለልዩ ኢና ተመለስ ተባሂልና ኣብዚኣ ክልተ ቀነ ጸኒሕና ነዘሎ ዘለና። ሕርጫ ኣምጽኡ ተባሂልኩም ካብ ማይ ሓባር። ሕጂ ሕርጫ ኣምጽኡ ተባሂልና ነዘሎ ከለና እዛ ሰበይቲ ማይ ሓባር እንዳ ፍራንዶ እዩ። እንዳ ኦርቶራ። ኦርቶራ እያ ትመስለኒ እታ እንዳ ጀርጂን። ጀርጂን እንዳ ኦርቶራ እንዳ ፍራንዶ ደሓን ንብለን። ኣብኣ ነይረን፣ እ? እወ፣ ኣብ ማይ ሓባር ነበረ። ረኣዮ እቲ ኤርትራዊ ክሳብ ክንደይ እዩ እቲ ስምዒቱ። ሰበይቲ፣ ንሕና ሓርጭ ሒዝና መጺና ጠሚና ኢና ነዚ በዓል ጀርዲን ኣራንሺ ሃበና ንብሎ ዘለና። ስጋዕ ድቕንጥበልና ግን ሰበይቲ ወዲቓ ብኣታ እንታይ ኮይና? ምዝላቕ ሰሚዓ። ምዝላቕ ሰሚዓ። ሓቀን። ተስፋ ኣለም ሓወይ፣ ኣዴታትና እኮ ካብ በኹሪ ክሳብ ስሕሳት ልደ ውላደን እናለኣኻ ናጽነት ከምጽኡለን እናተጸበያ፣ ተወዲኡ ናጽነት፣ ሕጂ ከይዶምልና እዮም እዞም ገዛእትና፣ ናጽነት መጺልና እዩ እንዳላ፣ ሓቂ ሓሻ ኣብ ትጽቢተን ዘይነበረ እዩ ምዝላቕ መጺእወን። ካብዚ ስንባደ እዚ ጥራይ ውሰዶ። ስለዚ እዚ እዩ ነይሩ እሞ፣ ካብዚ ድማ እቲ ምዝላቕ ትበሃል መጺኡ። እቲ ዝበልካዮ ምዝላቕ ድማ ከቢድ እንዲ ደኣ ነይሩ። ናጽነት ከምጽእ እናበልካ፣ ቀሪበ እናበልካ ክትጎይ ጸኒሕካ፣ ንሓደ ኣብ ቀረባ ዘሎ ሓንጎል እኮ ብትንትን እኮ ምበልና። ግን ኣመት ነይሩ፣ ኣመት ናይ ቻይና ንኣብነት ኣብዚ እውን ገሊጽካዮ ኣለኻ፣ ኣመት ነይርዎ። ቻይናስ ክንደይ ኪሎ ሜትር ተጓዒዞም እዮም ክሳብ ምባል እቲ ዝንበብ ዝነበረ እውን ኣጽኒዕዎ። ምናልባት ሕጂ እቲ ዝርዝራት ዓሚቑ እንዲ፣ ሓንቲ ካብተን ክጠቕሰን ደስ ትብለኒ፣ ዓንሰባ ምስ መጸኹም ካብ እንገርነ ዝነበረ እቲ ካውሕ ፍንጭልጭል ምስ በለ፣ ምስ ነደደ፣ ሓንቲ ደድ ተዛረብኦ ኣገራሚ ዘረባ ኣሎ። ከመይ ኢሎም ወጺኦም እየን ድብላ። ኣብኡ እውን ናይ መጀመርያ መራሒ መስርዕካ ስዉእ ዝረኣኻሉ ነይሩ እዩ። መራሕቲ ኮይኖም እውን ንባዕሎም ኣዘዝቲ ሓይሊ ኮይኖም ዝኣተዉ ዝውግኡ ነይሮም እዮም እሞ፣ እስከ ኣብ ብዙሕ ኣጋጣሚታት ሓደ ካብቲ ማሕበራዊ ክብርታት ዝበሃል ዝነበረ ክሳብቲ ዳሕረዋይ እዋን እቶም መራሕቲ መሪሖም እዮም ዝኣትዉ፣ ኣብነት ይኾኑ ነይሮም። ኣነ ክሓልፍ ንስኻ ጽናዕ ዝብል እውን ከም መትከል እናተገልጸ እዩ ጸኒሑ እሞ፣ እስከ ብወገን ካብቲ እዋን እቲ ዝነበረ ከመይ ነይሩ? እቲ ዘጋጥም መውጋእትን መስዋእትን ከ ከመይ ትገልጾ? ብርግጽ፣ ሕጂ ከምቲ ዝበልካዮ፣ እቲ ምዝላቕሲ ምዝላቕ ጥራሕ ዘይኮነስ፣ እናተበገስና እዩ ሸትኡ ዝወቅዕ ነይሩ እንድዩ። ናይ ብሓቂ ረኣዮ። ምዝላቕ እኮ ካብዚ እኮ ባረንቱ እኮ ኢና ከይድና። ኣብ ባረንቱ ዝመረረ ኣሕሊፍና። ደሓን እንታይ ኢልናዮ ሕጂ? ምኽንያቱ ልዕሊ ዓቕምና ጸላኢ ኣብኡ ክንዓርድ ዝተሓስበ ከይበጻሕና ኣብቲ ቦታ እዩ ጸላኢ እግሪ እግርና ኲናት ዝኸፍት ዘሎ። ደሓን ጀጋኑ ከፊልናሉ መጺና ንእንገርነ ተመሊስና። እንገርነ እትው ክንብል ከኣ ቀጥታ እዩ ጸላኢ ብዓንሰባ ትመጽእ ከም ዝትብሎ ዘለኻ። ናይ ዓንሰባ ውግእ እውን ናይ ብሓቂ ርእሱ ዝኸኣለ መጽናዕቲ ዝካየደሉ፣ ርእሱ ዝኸኣለ ዝካየደሉ እምበር ኣብኡ ዝተኸፍለ መስዋእቲ ቀሊል ኣይኮነን። ሕጂ በዚ ኣጋጣሚ ናይ መጀመርያ ስዉእ መራሕ ወዲ መስርዐይ እምበር መድፋዐጂ እዩ። ኢማም ወዲ ኪዳነሲ መድፋዐጂ እዩ። መድፋዐጂ ማሽንጋን እዩ። ሕጂ ኣጋጣሚ እዛ ሞርታር እታ ዝኸፈት መውጋእቲ ክንብላ ንኽእል እውን፣ ምኽንያቱ ካብኡ ተሰኪምና ኢና፣ ካብ ደቂ ሸሓይ ተሰኪምና ዓዲ ንኣምን ምስ ኣብጻሕናዮ እዩ። ሒዝናዮ ግን ኣሎን የለን ሓቂ ሓይሽ ኣውርድ ክነብሎ ኣብታ ዓዲ ንኣምን እዩ ዝስዋእ። ግን ንሽሙ ኢና ተሰኪምናዮ ንኸይድ ዘለና እምበር ሬሳ እዩ ነይሩ። ምኽንያቱ ብትንትን እዩ ቢልዎ እቲ ሞርታር እዩ ዳህርሞ ደሎ። እቲ ክስታይ ናቱ ጥራይ እውን ኣይኮነን። እሱ ንባዕሉ ቅድሚ ናብቲ ምኻድ ናቲ መውጋእቲ ንባዕሉ ተሪኢኻዮ ተወልደ ምሕረተኣብ ኢለ ኣለኹ በለ። ቀሊል እኮ ኣይኮነን። በዚ እንዳኸድና መራር መውጋእቲ ትውጋእ። ኣብዚኣ እኮ በዚ መፅያ ነዛ ፍረ ነብሱ ትወስዳ እኮ ኣላ። ኣትከጀ ቀሊል ኣይኮነን እኮ። ክዛረብ ኣይከኣለን ብቓንዛ። ቢሮ ፅሒፉ እዩ ስረይ ቅደድዎ ኢለና። ስሪኡ ፈቲሕና ምስ ረኣናዮ ኢና ደም ኣበይ ከም ዘሎ ንርኢ። እዚ እውን ከይዱ። እዚ ዝበልካዮ ድማ ነፍሲ ወከፍ እምበር ኩላቶም እምበር ብየማንና ተኾነ ድሮ በዓል ኣብቲ ሓንቲ ሓይሊ ኣብቲ ዝሓለፈ ታሪኽ ዛንታ ሪኢኻ ኣለኻ። በዓል መምህር ገረብርሃን መራሕቲ ጋንታታት ኮይኖም እዮም ኣብቲ ውሽጢ ኣትዮም በቲ ተሃሪሞም ኣለዉ። ምሳይ ዋላ ኣብዚ ተዘየለ በዚ ድማ ማንጁስ ምስታ መስርዕ እዩ ኣትዩ። ምስታ መስርዕ እዩ ኣትዩ። ኣብኡ ዓይኑ ተሃሪሙ ኣብታ ዓንሰባ ተሃሪሙ ዘሎ። ስለዚ ሲ ኣብ ሻዕብያ ሲ ሓላፍን ተራን ዝበሃል ከምዘየለ ኣብ ሙሉእ ሂስትሪና እሱ ስለ ዝኾነ እዩ። ልክዕ መስርዕ መሪሑ መራሒ ይኣቱ፣ መስርዕ መሪሑ መራሕ በጠለና ኣቱ ምሳኻ ኩሉ ብታ ቅድሚት ኮይኑ ዋጋ እሞ ህይወቱ ከፍል። ስለዚ ሲ እዚ እቲ ዝመረረ ንባዕሉ ከምቲ ዝበልናዮ ክንከደ ኢና፣ ናይቲ ኣደይ እውን ክንመፀ ኢና። እታ ኣኻውሕ ከይተረፈ እዩ ናብ ሑፃ ድኹዒ ተቐይሩ። ኣብኡ ገና ክስራሓሉ ዘለዎ ታሪክ እውን ዘሎ እዩ። ቀናጢብካ ዝሕለፍ ኣይኮነን። ነዚ መግለፂ ከዓ እየን እታ ኣደ ገሊፃቶ እያ። ዋርካ ቅልቅል ምስ በልና ዋይ ደቀይ፣ ዋይ ደቀይ፣ ዋይ ደቀይ መፂኹም። እምንን ዕንጨይትን ነዲዱስ ኣብዚ ጎቦ ሰብ ቀንዩ ነዚ ኩሉ ጅጅ ማንጅጅ ሰጒግኩም መፂኹም። ብሓቂ ኣብዚ ጎቦ ሰብ ቀንዩ ኢለና። ካብዚ ንላዕሊ መግለፂ የለን። እዚኣ ኢላና እታ ኣደ እልል እናበለት ድማ ተቐቢላትና። ከምዚ ኢሉ ሕጂ እቲ ኣብኡ ዝተኻየደ ውግእ ገና ገና ክስርሓሉ ዘለዎ እቲ ኣብኡ ዝተሰርሐ እቲ ኣብኡ ዝተረኣየ ፅንዓት ንባዕሎም እኮ ክንሕበነሎም ዘለና ሲ ኣብኡ ዝፀንሑና ጀማሂርን ምልክት ውድብን ገለ ገለ ክፍልታት ውድብ እኮ እዮም ደው ኣቢሎሞ ፀኒሖምና። ተጋድሎ ሓርነት ኤርትራ ነይሮም እዮም በቲ ከባቢ ገዲፎሞ እዮም ከይዶም ክከላኸሉ ይከኣሉን ኣብቲ ቦታ። ናይዚኦም ፅንዓት እውን ገና ዘይተገልፀ እዩ ነይሮም። ምልሻ ዝዓጠቑ ነይሮም ኣብቲ ከባቢ ኩሎም ስጋ መወዳእታ እውን ምሳና ኮይኖም ተረጋሪጎም ስጋዕ ካልኦት ኣሃዱታት ንመፃና እሞ እዚ ኣብ ዓንሰባ ዝነበረ ውግእ እዚ እዩ። ከም ዝበልካዮ እቲ ምዝላቕ ኩሉ ካብኡ ቀፂልካ እንደገና ንፀላኢ መሊስና ናብዚ ንደንበ ዓዘጋ ምስ ኣብፃሕናዮ ተመሊስና ኢና ንሕና ንንገርነ። ኣብ ንገርነ ምስ ፀናሕና እውን እቲ ካልኣይ ወራር ዝጅመር ማለት እዩ። ኣብዚ ንባዕሉ ብየማንና ፀጋምና ዝነበሩ በዓል 31 ብፀጋምና ናይ 58 ሓንቲ ወጠሎኒ ዘሕለፍዎ ዝርዝር ኣሎ ኣብቲ መፅሓፍካ እውን። እዋ ከቢድ። እስከ ኣብ መውጋእትን ሕክምና ካብ ኣጋር ሓኪም ጀሚርካ ክሳብ እቲ ዝለዓለ ልዑል እምነት ነይርኩም ኣብዚ መፅሓፍ እውን ኣስፊርካ ኣለኻ። ተደጋጋሚ መውጋእቲ ደጋጠመ ነይሩ ናትካ እውን ንባዕልኻ ዋላ እዛ ኢድካ ንሪኣ ዘለና ክሳብቲ መወዳእታ እውን መውጋእቲ ተፈልየካን እሞ እስከ መጀመርያ ኣበይ ተወጊእካ? እታ ዝኸበደት ኣበይ ነይራ? ዓንተወይ ተንከፍካዮ ነይሩ ተወጊእካ ናይ ጋንታ መርሓ ጋንታ ከለኻ ምስ ከድካ ኤኒወይ ክብድ በለ ሽግራት እውን ኣጋጢሙካ ነይሩ እሞ እቲ ናትካ ናይ መውጋእቲ ዛንታ ከመይ ነይሩ? ሕጂ ኣብዚ ብዛዕባ ናተይ ደሓር እዩ ኣካሓይሽ ክነግረካ ደሓር እዩ። ብሓፈሻ ከማን እቲ ዝኸድናዮ ከምዚ ኣብ ኩሉ ተገሊፁ ዘሎ ሕጂ ንኩሉ ክንበፅሖ ኣይኮናን። በበቲ ከም ዝበፃሕናዮ ግን መስመሩ ሒዝና እንተኸይድናዮ ኣነ ብዛዕባ መውጋእቲ ናተይ ኣብ ሻድሻይ ወራር እዩ ዝጅምር። ግን በጋጣሚ ብፍኹስ ኢሉ መውጋእቲ ኣይጀመረንን። ክልተ ኢደ እዩ ጀሚርኒ። ልክዕ ማልካ እዚኣ ብሰዓት እያ ኣትያ። እዚኣ ሰዓት ኣትያ እዚኣ ኢላ ከላ በዚኣ መፅያ ነዚኣ እንኮላ እያ ሃሪማ ክልተ ኢደይ ስለ ዝነበረት እዚኣ እታ መውጋእቲ ኣብ ድኺዳነ እዩ ከቢድ መውጋእቲ። ፍፁም ገረዝግሄር ንባዕሉ ከቢድ መውጋእቲ ዘጋጥሞ ናብ ናይ ዓንሰባ ውግእ ናይ ተወልደ ምሕረተኣብ ከቢድ መውጋእቲ። እዚኦም ካብቶም ኩሉ ግዜ ቅንጣብ እኒኣ እዛ መፅሓፍ እውን ኩሉ ግዜ ተስፊት ሓወይ ክትሕዛ ዘለካ ቅንጣብ እያ። እታ መስርዐይን ከባቢኣን እየ ዝዛረብ ዘለኹ እምበር ክንኡ ገፊሕ ኣርእስቲ ሒዘ ኣይከይድን እየ። ምክንያቱ ዘይፈልጦ ከይከውን ወፋሕ ከይብለኒ ቅንጣብ እያ ንእሽተይ መበገሲት እያ እምበር ንኩሉ ስለ ዘይትሽፍን እቶም ኣብ ከባቢ ዝነበሩ እዩ እምበር እቲ መውጋእትን መውሳእትን ኣብ ኩሉ እዩ። ግን በጋጣሚ ንሕና ብፍላይ ካብዚ ንኔው ነይሮምና ንፉዓት ቅድሚ ሕጂ እውን ጠቒስናዮ ኢና። ናይ ብሓቂ ኣለይትና ንፉዓት፣ መራሕትና ንፉዓት። መድፋዓጂታት ዝጻወትዎ ተራ ከኣ ቅድሚ ሕጂ እውን ገሊጸዮ ኣለኹ፣ ቀሊል ኣይኮነን። ንፉዕ መድፋዓጂ ተሊካ ጋንታ ምልእቲ ተሰቲራ ኣላ። እዚ ብርሃለይ ሃብተ ንብሎ ወዲ ማሩ፣ ኣብቲ ናይ ብምሉእ መስርሕ ናይ ምዝላቕ ዝኸድናዮ፣ ናይ ብሓቂ ባና ከም ወዲ ጋንታይ ንኹሉ ነገር ሸፊኑ፣ ተኩሱ መሬት ዘውደቓ የለን። ኣብ ዓንሰባስ ሓሙሽተ ወተሃደራት ብቕድሚት ነበሩ፣ ብሓንሳብ ቀቲልዎም። ንኹልኻ ዶ ሰቲሩካ ኣሎ? እቲ ከምዚታት ስለ ዝነበሩ፣ ነቲ ኩነታት ብዙሕ መስዋእትን መውጋእትን፣ እዚ ምዝላቕሲ፣ እቲ ምረቱ፣ እቲ ጥሜት፣ እቲ ድኻም፣ እቲ ጽምኢ እዩ፣ እቲ ከቢድ ነይሩ እቲ ምዝላቕ እምበሪ፣ እቲ ምዝላቕ ክብደቱ ፍኹስ ዝበለ እዩ። ሕጂ ናብቲ ዘምጻእካዮ ናይ መውጋእቲ ብዛዕባ ናተይ፣ ደሓን ብዙሕ ኣይኮነን። ብዛዕባ ኣነ ውጉእ እስኪ ተሰንብት ተለኻ ግን ድሕሪ እቲ ሻድሻይ ወርሒ ኣነ ምስ ተወጋእኩ ብምሉእ ሕክምና የሕሊፈዮ። ሕጂ ሰላሕታ እዩ ዘርክበና ኣነ። ኣብ ሰላሕታ ኸኣ ጅምር ምስ ኣበልና ሓቂ ሓሽ ከባድ ዝብለካ መውጋእቲ መጀመርያ ስዉኣት በዓል ኣበባ ሃብተኣብ ንብለን እትው ምስ በላ ይስውኣ ብቕድሚት እሞ ከነልዕለን ኣይንኽእል ክንሕግዘን በየነሽ ከሰተ ንብላ መንእሰይ እውን ምስኣ ትወድቕ። ልዕሊ ኩሉ ግን ካልኣይ መራሕ ጋንታ ርእሶም ሃብተሚካኤልሲ ካባይ ናይ 20 ሜትሮ ደይርሕቕ ወዲቑ ኣሎ። ግን ጸላኢ ብየማን ብድሕሪት ኣሎ፣ ብቕድሚት ኣሎ። ከይኣተና ንሕና ሃርሞ እሞ ወዲቑ እናረኣናዮ ከለና ከመይ ጌርና ከነልዕሎ? ኣብ መጨረሻ ተማዊትና፣ ኣፈወርቂ ንብሎ ንፉዕ መድፋዓጂ ነይርና፣ ጉልቡብ ኢና ንብሎ ታጉ። ንሱ ኣርብጂ ገይሩ እቶም ወተሃደራት ብድሕሪት ዝተረፉ ምስ ሃረሞም፣ ነዚ ውጉእ ንባዕሉ እታ ክፍእቲ መውጋእቲ ዝረኣኹዋ፣ ንሱ ተወጊኡ ከሎስ ርድኡኒ እናበለ ከነልዕሎ ደይንኽእል ናይ ርእሶም ትምክኣለ ናይ ብሓቂ ብዛ ቅድመይ ተሰጢሑ ከሎ። ካልእ መሊኡ ስውኣት መሊኦም እዮም። ካልእ ንእግሪ መገዱ ኩሉ ማለት እታ መጽሓፍ ከይነንብባ ኢለኒ ከም ሕቶ ጠርኒፈን እምበር ጽቡቕ ኣለኻ። ሕጂ ከምቲ ቀዲመ ዝበለጽኮ ኩሉ ናድዋ ኣሎ፣ ሮራ መንሳዕ፣ ናይ ሳዕጢት፣ ናይ ፈንቅል ብምሉኡ ኣቕሪብካ ኣለኻ። ኣብ መወዳእታ እዚኣ ዳርጋ ናብ 2 ዓመትን ገለን ከይዳ ኣላ እሞ እንታይ መልሰ ግብሪ ረኺብካ? ናይ መወዳእታ ሕቶ ክንገብራ፣ ምኽንያቱ እታ ሰዓተይ እውን ኣኺላ። ናይ ብሓቂ ክብሪ ሃቦ ህዝብና፣ ክብሪ ሃቦ። ልዕሊ ኩሉ፣ ልዕሊ ኩሉ ንዓይ ዘሐብነና ክነግረካ ሓቂ እዩ። ነቶም ኣብ ከባቢ ዝነበሩ ስውኣትን ኣወዳድቆምን ስለ ንዛረብ፣ መብዛሕትኡ ኣብኣ ስዉእ ናይ ሓዉ ስእሊ ዝረኣየ ወይ ሽም ሓዉ ዝረኣየ ይጎይ፣ ይድውል። ኣበይ ትረኽባ፣ ኣበየን እየ ዝወስዳ እናበለ ዳርጋ ተሓቲማ ክትወፅእን ክመናጠለላን ሓደ እዩ ኮይኑ። ስለዚ እቲ ዝተረኽበ ዋላ እቲ ሰብ እውን ኣነ ሓቂ ሓይሽ ከማንሲ እንታይ ክታይ ትረክብ ተልካኒ ኣነ ዝደሊ ነቐፌታ ዝጎደለኒ ክእርም ከጸብቕ ክምልእ እየ ዝደሊ። ግን ክሪኦ ከለኹ ዝበዝሕ ሰብ ዳርጋ ጥራይ በቃ ተሓጒሱ እዋ ክትጽብቕ፣ እዋ ክትጽብቕ እብል እሞ ከምኣ ኣይኮነትን። ሕጂ እውን በዚ ኣጋጣሚ ጉድለታ ክነግረኒ፣ ጉድለታ ኣሪመ ድማ ዝሓሸን ዝበለጸን ዝገብረሉ ኩነታት ክፈጥር ይጽበ። ከም ናተይ እንታይ ሽሙ እምበር፣ ከም ዝበልካዮ ብዙሕ እዩ፣ ብዙሕ ተኣምራት እዩ ዘሎ፣ ብዙሕ ነገራት እዩ ዘሎ ናብኡ ዝሓለፈ። ግን ዜራ ዜራ እንታይ እያ ትጥቕልላ? እቲ ህዝቢ ኤርትራን ደቁን ብጽንዓት ተቓሊሶም ነዚ ሃገር እዚ ክሳብ ክንደይ መስዋእቲ ከም ዝህልዎ ኣላ። ሓንሳብ እኮ ዘን ዓንፋፋት፣ ዘን ዓንጃላት ገለ እናበልካ ምቕራብ ንጸላኢኻ ምንኣኣስ እውን ኣሎ በቲ ሓደ መንገዲ። ምስ ዓንጃል ዲና ተቓሊስና? ኣብ ኣፍሪቃ እቲ ዝሓየለ ሰራዊት እኮ እዩ። ብዕጥቁ ኣሎ ዝበሃል ዕጥቂ ዓለም ብምልእታ ምብራቕ ትኹን ምዕራብ ዘዕጠቐቶ ዕጥቂ ዝዓጠቐ ሰራዊት ምስዚ ክትዋጋእ ከለኻ እንታይ ይሓተካ? ያ እኮ እታ ጽንዓት ትመጽእ። ምስ ከምዚ ዝኣመሰለ መን ከማይ ዝብል ብብዝሑ ይኹን ብዕጥቁ ይኹን መን ከማይ ዝብል ግን እቲ ናይ ኤርትራዊ ኒሕ፣ እቲ ናይ ተጋዳላይ ኒሕ ግን ነዚ ከምዚ ዝኣመሰለ ኣብ ጸሊም ኣፍሪቃ መዳርግቲ የብለይን ኢሉ ዝምካሕ ሰራዊት ቦንቂርና ናጽነት ከነምጽእ ክኢልና። እታ መወዳእታ ዝበልካዮ ምናልባት ንእሽተይ ግታ ግዜ ከተልያትካ እታ ናይ በቕል ናይ ስድራና ዝጸንሐትና ናይ ናጽነትሲ ኣነ ተወዲኣትካ ተሪኩ። በቃ በል፣ በቃ በቃ፣ በቃ። ኢልካሲ፣ እወ። መሪር ጸኒሖምና። በቃ ሻዓ ናጽነት ክትከውን ቅድሚ ኣዋርሕ እዮም ካብ ቤት ማእሰርቲ ወጺኦም ጸኒሖምና። ከመይ እዩ? ጸላኢ ጥራሕ ኣይኮነን ነይሩ ጸላኢና፣ እዚኣ ከስምረላ ደልየ። እወ፣ ብልክዕ። በቃ፣ በቃ፣ ኩሉ ሓንገዲ እንዳ እትየብልናን። እዚ መጽሓፍሲ ክገልጾ ጸኒሐ። ዓይነታዊ መስዋእቲ፣ ዓይነታዊ መውጋእቲ፣ ዓይነታዊ ዋላ ኣጋጣሚታት፣ ንባዕሎም በዓል ዓብደርሕማን፣ በዓል ጓልዛግር፣ በዓል ኩሎም፣ በዓል ኣስፍሃ ደጋጠሞም፣ ዋላ ክሳብ ዝናጽነት ዝነበረ ኣብ ውሽጢ መጽሓፍካ ኣሎ። ካልእ ግዜ እውን ክንራኸብ ተስፋ ገብር። ድሮ ካልኣይ ሕታም ስእልታት ወሲኽካ እውን ኣሕቲምካያ ስለ ዘለኻ ማለት እዩ። ሎሚ ግን ብስም ተኸታተልቲ የመስግነካ። የቐንየለይ። ግን የቐንየለይ። ዝኸበርኩም ተኸታተልትና፣ ሎሚ ዘዳለናዮ መደብ በዘን ዛዝም። ከም ሎም ብኻልእ ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።